لما عند أبزا فيديو زي لك خمت أب سكرين زراعهم أبدخلنا نخنجبر زجبرنا مايند سيت أبزا فيديو زي خنرينا مايند سيت زبلنا مخنات دخلنا أنا زعمنا له مجدي دخلنا مايند سيت يلي إذا حسب بنبر جنزبي زبل إمنتي باللين مناتو جنزب ندحر تخكل مايند سيت عليك صريحة ختم صوت تخل نجاري أنت هون جن ندحر ناي poverty ويكا ناي دخلنا mentality ويكا تحسسوا ويكا مايند سيت ندحر عليك هوينو جن زجبر كان تجبر كان نتي جنزب كتم صوت أي تخلنيها سو جنزب زي مهلاو جزياوي نجاري من البعض تخكل مايند سيت عليك أبقى عزون ده هاللخا ستوسن جزي جنزب زي كله كخلي ويون صبوا عند آخر كابزخونة قات عم خد تخلي خان تحت نحات جزيا خا جنزب كسر انت خلي خا إذا مالت دخيا خا مالت هيكون مالته نحات جزيا جنزب يبلكن تهون جن ناي جزيا قد دايمبر وعيل كحرير كان نتي تتصرح تسعره زي اللي خد تخرج اللي خا مجدي نبتي جنزب كتم تسأله تخيل مجدي خبط حكى خمس خل فلوتي تهون جن أتي نقول سو أسيري حيزوز اللوجن أت مايند سيتي ناي دغنا مايند سيت كنا بالكلنا أنا أبنت هاي كأني زبر مايند سيت نعاي هاي كوني زبر مايند سيت جنزب كم تسأله إخا ويكا خمنا سيطان نجار مخان محساب مايند سيت زبون أو أتحساس سواي أمنتي أبو أمرنا خايد السرح نحركم عينة مايند سيت على خوينو نحركم عينة عملها خطا ويكا خم عينة رديت نحر على خوينو فتيمنا أبتي ناي حبتي ويكا أبتي درجات خمبت صحينا غنا كل جزء بدخلنا نبر دخوم زخوانة ويكا دخا زخوانة تحساس وحيزنا يعني نقعس كل سبب تسأل أكاد مسألة كاد نحركوينو مخا مسبات كتر زي تخل نحركون كان كوميونيكيشن أجمع نحر على خوينو أنا سريحة كعوتها كأني أنا كعباء كأني إذا نجر زنا عيا كوني زنا عيا ملكتني أنا عقمي بالليل أنا كأني نابل كان نحر تحسبكم كان نحركم ولا بقفنا عينو تاع جزارة وزلوا سابكونشس اللي خون خلي ولا بقفنا أنا كأني عيني بل جزوان نجر كن خلنا ندحر إذا نجر زكون عيا كوني إلنا نحسب كوينا إذا نجر تبقفنا خنوت أو ويكا بنقحات كن حسوا اللي ناني دحركم عينة برنامج وشتنا لنا خوينو إذا نجر زي نبتي كندليو نخين بس حزنا وكذا أسرنا حماق نجاري أوكي لو ما عندي ديتيل بزح نجارات هيكون كنريم حنتي بتخطط علي دستو على كل مايند سيت بزحات سوات الله زبالكو مخا نسان دحر تغييره بزحات سوات يوتم تغييره يخلي إلى زح حسبكو مايند سيت الله سنة لو ما عندي كنريم ساها نخن عبي أنت كنجبر على الناتمني بزحات سوات نتينا يمتأه هيوتم بزح جزلوهم بقعات عقمن ويكام من النتينيوم زقمتوا إذا حجزوا عقمها نزح حجزوا وتيتيو أمس الكارلو انتوا جن إحنا دك سبعة سلزخنا خنا عبي كنفلت نغميت كسوق من خيار تتسألون كوين دولو جن كلتا نجارات الله أبزح حنتي أب نفسنا إنفست زي مقباري تخليك ولا قرب كواب نفسنا إنفست نقبر كندل خلنا كل نجارات بنت أنا دليل بمخنا أبز مدرسه هو ما يسرحني أبز مدرسين نتأذب بهالنجاري لنا إذا خنردوهم كلامنا كل نجار أبز مدري واقع تستخفلوا نجاري أمرنا خندالو خنكلالنا واقع خنكفل دارنا دلوات كنكون زلنا نمبر زخونا سو واقع خفيلنا أنا بنت أخن كهبنا نحن حسبالنا وينا إذن نايدخلنا مينتاليتي أتحسسوا ويك أماين ستيو منات أبز مدرخن فتر كلنا كلنا بمعرنا تفتكرنا انتو خونا قل أتنا جزي أتقا أمانا تقعزونا تفلتتنا تنببو تنقعزو مجدي نخلنا بستفلالي destination كبصحنا خلي قال سبات تزوج عزو وقعزو عوض كبصحنا خلي قال سبات كا تزمرت ومرج أتاتن تزخروا وقعزون أبدخنا تكمبروا مخالي إذا بمولو تتقاليد زمت أبتي مايند سيت زبهر ويكاب تحساس زبهر نجاري مناتو قال سبات متحف من باب مرس خوليم قال سبات كا مسعر أختهم هنجاوت مقبار ويكاب مزنقع وعشمت صوت كمرس خوليم إذا كنت سبات زي مرجهم أبستفلالي بوتا يعلم الله أبستفلالي بوتا كسب زوا علوها أبز زبط هو destination كأستفلالي هو إنه قدين معراب زخرن مبرع زخرن كلتي أب حالة destination أي بتسحني نناتهم destination زلوا انتو لكن بزحات سوات حدا سو على كل نجار مجمري اب نفسهم انفست هيغبرونيو اب فلطتهم اب منباب اب تمرتي اب سكيل معباي زغونه عينت انفستمنت هيغبرونيو اوكي السو حجي ثلاثه درجات الو ثلاثه درجات كبي يمثل حدا بحدا خرينا ولا انفست غبرون دحر تداليم كا كل نجار بنصا زغونه سو واغا خفيلو هو ميمصبي اذا خمسه عينت زي ازي حداغنيا مايند سيت بفلاي من اسي كونكا خمسه عينت مايند سيت ويكا خمسه عينت حاسبه خلوكا ازي حداغنيا معناته ليليت بالمنسي كونكا زغونه سو واغا خفيلو نعخا بنصا خبكا تحسب ويكا خصبه اذا ازي حداغنيا سلازي تاير الله نغبر زلنا ثلاثه ليفلات الله خنحالفن زلنا እቲ ተፈጥራዊ ሒዝና ዝመፀና ወይ ከዓ ክሳብ ሕጂ ዝበፅሕናዮ ደረጃ ነዚ ሕጂ ዘለና ውፅኢት ኣምፂና ኣሎ እዚ ሕጂ ኣብ ህይወትና ዝመፅ ዘሎ ውፅኢት ናይ መጨረሻ ማክሲማም በዚ ሕጂ ዘሎ ናይ ፍልጠት
ናይ ዓቕሚ ናይ ኣተሓሳስባ ለቨልና ከነምፅኦ ንኽእል ውፅኢት እዩ ካብዚ ዝሓሸ ውፅኢት ከነምፅእ እንድሕር ኮይና ካብዚ ዝሓሸ መንነት ኣብ ውሽጥና ቢውል ክንገብር ኣለና እሱ ከዓ ኣብ ነፍስና ኢንቨስት ብምግባር ይድመፅእ ኣተሓሳስባና ብምቕያር ፍልጠትና ብምዕባይ ስኪልና ብምዕባይ ወይ ከዓ ሞር ስኪል ዲቨሎፕ ብምግባር እዩ ዝመፅእ ኦኬ ከምዛ ዓይነት ኣብ ነፍስና ኢንቨስት ክንገብር ሰለስተ ለቨላት ኣለዋ ኦኬ እቲ ሓደ ቤዚክ ዝኾነ ነገራት ብፍሪ ኣብ ዩቲዩብ ክንረኽቦ ንኽእል ብነፃ ክንስልጥኖ ንኽእል ለቨል እዩ እዚ ሕጂ ብዝኾነ ኣጋጣሚ ሰባት ቤዚክ ዝኾነ ፍልጠት ብነፃ ክህብኩም ክእል እዩ እዚ ሕጂ ንምንታይ ከም ትጥቀምሉ ከም መበገሲ ነቲ ሰብ ፎሎው ንኽትገብርዎ ወይ ከዓ ነቲ ጉዕዞ ንኽትጓዓዝዎ ቤዚክ ዝኾነ ኢንፎርሜሽን ንምእካብ እዩ ዝጠቕመኩም ኣብ ዩቲዩብ ክትከዱ ትኽእሉ ቻት ጂፒቲ ዝኾነ ኢንፎርሜሽን ክትሓቱ ትኽእሉ ወይ ከዓ ኣብ ጎግል ክትከዱ ትኽእሉ ከምዛ ዓይነት ኢንፎርሜሽን ክትረኽቡ ትኽእሉ ንኣብነት እዛ ቪድዮ እዚኣ እንድሕር ትሪእዋ ኣለኹም ኮንኩም እዛ ቪድዮ ትሪእላ ዘለኹም ኢንፎርሜሽን ብነፃ እያ ናባኹም መፅያ ዘላ ኦኬ ኢትስ ፍሪ እዚ ቤዚክ ዝኾነ ኢንፎርሜሽን ንኽትረኽቡ እዩ ኦኬ ካብዚ ንድሓር ንላዕሊ ዝሓሸ ለበል ንኽትበፅሑ ግን ዝተወሰነ ኢንቨስትመንት ክትገብሩ ኣለኩም ገለገለ ኮርሳት ክትገዝኡ ክትጅምሩ ኣለኩም ገለገለ መፅሓፍቲ ክትገዝኡ ክትጅምሩ ኣለኩም ገለገለ ሰሚናራት ክትሳተፉ ክትክእሉ ኣለኩም ቁርብ ኢንቨስት ክትገብሩ ኣለኩም እዚ ከዓ ቁርብ ካብቲ ዘለኹም ናብቲ ዝሓሸ ደረጃ እዩ ዘብፅሓኩም ኦኬ ናተይ መገዲ ወይ ከዓ ናተይ ጉዕዞ ክነግረኩም ኣነ እንታይ ይገብር ንሓደ ሰብ መጀመርያ ብዩቲዩብ ዝተወሰነ ግዜ ይከታተሎ ዝተወሰነ ግዜ ይሪኦ ምስቲ ናተይ ፓሽን ዝኸይድ እሞ ከዓ እቲ ሰብ ከመይ ዝመሰለ እዩ እቲ ናቱ መምርሒታት እቲ እሱ ዝኽተሎ እምነታት እንታይ ዝመሰለ እዩ ይሪኦ እዚ ከምዚ ንምምርማር ንሕግዘኒ ኣብ ዩቲዩብ ወይ ከዓ ፍሪ ኮንተንት ሶሻል ሚድያ ዘለዎ ንዕየ ዝከታተል ብድሕሪኡ እዚ ሰብ እዚ እንድሕር ፈትዮ ድሕሪኡ ኔክስት ሌቨል ወይ ናቱ መፅሓፍ ይገዝእ ወይ ከዓ ሕፅር ዝበለ ኮርስ ናቱ ይወስድ ወይ ሰሚናራት ይሳተፍ ኣብዚ ሓፂር ግዜ ጥራይ ብጣዕሚ ብዙሕ ገንዘብ ኣነ ኣብ ከምዚ ዓይነት ኣብ ፍልጠተይ ኣብ ኣእምሮይ ኣብ ነፍሰይ ኢንቨስት ገይረ ኣለኹ ክሳብ $25,000 ናይ 3 ናይ 4 መዓልቲ ሰሚናር $25,000 ከፊለ ይፈልጥ እየ ማለት እዩ ኦኬ ሕጂ ገለገለ ሰባት $25,000 ናይ 4 መዓልቲ ሰሚናር ሲ ምንታይ ኢኻ ዝኸፊልካ ክትብሉ ትኽእሉ እሱ ካልናቱ ዝኾነ ስቶሪ ኣለዎ እንተኾነ ግን ገና ንቐፃሊ እውን ኣነ ክኸዶ ዝደሊ ጉዕዞ ምስ ናተይ ለቨል እንዳዓበ ክኸይድ ከለኹ ዝዓበየ ነገር ስለ ዘድልየኒ ብኡ መጠን እቲ ኢንቨስት ዝገብሮ እውን ክዓቢ ክእል እዩ ምክንያቱ ኣነ ዓቢ ኣለኹ ኣታወየ ይዓቢ ኣሎ ኣታወየ ክዓቢ ከለኻ ካብዚ ሕጂ ዘለኹ ዝሓሸ ሰብ ክኸውን ስለ ዘለኒ ካብቲ ኔክስት ሌቨል ንክቕፅል ናብኡ ከብፅሓኒ ዝኽእልካ እቶም ከሰልጡንኒ ሜንተርሽፕ ክህቡኒ ወይ ከዓ ክሕግዙኒ ዝኽእሉ ሰባት ግዜኦም ክስውኡለይ እንድሕር ኮይኖም ኣይ ሃቭ ቱ ፔይ ደም ክኸፍሎም ኣለኒ ስለዚ ከምዚ ዓይነት ማይንድሰት ሒዘ ስለ ዝጓዓዝ እቲ ዳይሬክሽነይ እቲ ዝኸዶ መገዲ ንፁር እዩ ማለት እዩ ዝኾነ ሰብ ፍሪ ክበና ኣይፅበነ ዝኾነ ሰብ ብነፃ ከገልግለና ኣይፅበነ እሰርሕ ኢንቨስት ገብር ኣብ ነፍሰይ ድሕሪኡ እቲ ኣብ ነፍሰይ ኢንቨስት ዝገበርኩ ከዓ ኤክስፓየር ኣይገብርኒ ታክስ ኣይከፍለሉኒ ኣይጠፍእኒ ኣይስረቕኒ ናብ ዝኸደ የብሉን ንዑ ተጠቂመ ንዑ እንዳሽረፍኩ ከዓ ዕድመይ ሙሉእ ዝጥቀመሉ ስኪል ስለዚ ካብ መጀመርያ ነፃ ዝኾነ ኮንተንት ንሓፂር ግዜ ክትጥቀሙ ትኽእሉ ኢኹም እንተኾነ ግን ኣብኡ ስታክ ኣይትኾኑ ኔክስት ሌቨል ዝተወሰነ ገንዘብ ከፊልኩም ኢንቨስት ግበሩ መፅሓፍ ግዝኡ ሰሚናራት ተኸታተሉ ገለገለ ኮርሳት እንድሕር ኣሎ ኮይኑ ብዙሕ ዌብሳይታት ኣብዚ ሕጂ እዋን ብፍላይ ብጣዕሚ ብዙሕ ዌብሳይታት ፕላትፎርም ኣሎ ብኡ ኮርሳት ግዝኡ ኣብኡ ከዓ ገለ ነገራት ተጠቀሙ ድሕሪኡ እቲ ውፅኢት ክትሪእዎ ኢኹም ኣብ ነፍስኹም ንስኹም እንዳዓበኹም መስከርኩም እቲ ኣታዊኹም ብኡ መጠን እንዳዓበየ መስከረ ሽዑ ከዓ ኔክስት ሌቨል ከድልየኩም ሽዑ ከዓ ዓቕምኹም እንዳረኣኹም ናይቲ ተእትውዎ ኣታዊ ፐርሰንቴጅ እንዳወሰኽኩም ስልጠናት እንዳወሰኽኩም ኣታዊኹም እንዳዓበኹም ስኪልኩም እንዳጥረኹም ትኽእሉ ምክንያቱ ሓደ ኣብዚ ሕጂ ዘለና ዘመን ብፍላይ ሓደ ዘይከሓድ ሓቂ ኣሎ ፍጹም ዘይንክሕዶ ሓቂ እቲ ናህና ውፅኢት ነቲ ናህና መንነት እዩ ፈሎው ንገብር በቃ ንሕና ምስ ተቐየርና ነቲ ንሕና ቢውልድ ጌርናዮ ዘለና መንነት ወይ ከዓ ዓቕሚ ብቕዓት ንዕኡ ዝበቅዕ ውፅኢት እዩ ኣብ ሂወት ዝወሃበና ንሕና ከይተቐየርና ዝቕየር ውፅኢት የለን ሪዛልትና ክቐየር ኣይክእልን ድፋጫኻ ትሰቲ እምበር ፍጹም ኣይቅየርኒ ዳስዋ ገለገለ ሰባት ኤግዞስት ዝኾኑ ዝደኹም ሓኹት ትብሉ ግን ከዓ ልክዕ መንደቕ ደፍኡ ከም ዘለዎ ወይ ከዓ ጎቦ ደፍኡ ከም ዘለዎ ድስምዖም ዳስዋ እዩ ዋይ እቲ ዘለዎ ዓቕምን እቲ ዝደልይዎ ዘለዎ ውፅኢትን ኣይተመጣጠነ እዚ ክልቲኡ ማች ገብር ኣለዎ at some point እኮ ንዓኹም ኣብዚ ሕጂ እዋን ቀሊል ዝኾነሉ ግዜ ኣሎ ኣይ ሪሜምበር ንእሽተይ ከለኹ ኣብ ኣስመራ ከለና እንዳ ኮምፒተር ነርና
so مجمريا غيزي كمبيوتر كمهار الى مسكركو I got confused بقى انتايا كمبيوتر I mean فيروس አለው ይባል keyboard mouse the PC the monitor screen مستغفته እዚ አዚኩም ና ኣብቲ ሽዑ እዋን እቲ ዘዓበ complicated ዝኾነ ነገር ንዓይታ ኮምፒውተር እያ ነራ እዚ ክብለኩም ከለኹ ንእሽተ እያ ነራ ብድሕሪኡ ግን ነዊሕ እንዳተማሃርኩ እንዳፈለጥኩ ስመጻኹ at some point እንታይ ክስማዓኒ ጀሚሩ like computer is the easiest thing ንዓይሲ ተዝቀለለት ነገር ኮምፒውተር ኮይና ክስማዓኒ ጀሚሩ why ክፈታተሓ ክእል ትውሽ ዘሎ ብሙሉ ፈልጤ እቲ ፕሮግራሚንግ ተረዲእኒ ሶፍትዌር ፕሮግራም ክገብር ክእል ወላ ሃርድዌር ከኣ ተበላሽዎ ሃርድ ዲስክ ዲ ወላ እቲ ማዘርቦርድ ዲ ብሙሉ ከኣ ቀያየር ክእል at some point ኣብ ከምኡ ለበል በፂሐ just imagine ኣብ መጀመርያ ክጅምር ከለኹ ተዝኸበለት ነገር ንዓይሳ ነራ ግን እንዳተማሃርኩ እንዳፈለጥኩ ምስ ዓመታት ምስ መፀ ብብዝሒ ኣው መላለስ ስለዝነበርኩ at some point ቀላል ነገር ኮይና ንዓይ ማለት እቲ ሕጂ ከቢድ መስለኩም ደሎ ንዓኹም just ጀምሮ ቁርብ ግዜ ኣጥፍኡሉ ዓመት ክልተ ዓመት እንዳበለ መስከረ ዝቐለለ ነገር ንዓኹም ስኾኒ ዋይ ግዜኹም ሰውይኹም ኣለኹም ሎማ ዓንቲ ገለ ፍልጠት ክትፈልጡ ኢኹም ንጽባሒቱ ሓደ ነገር ክትፈልጡ ኢኹም ድሕሪኡ ሓደ ነገር ክትፈልጡ ኢኹም ከምኡ እንዳበልኩም መስከድኩም at some point እቲ ነገርቲ ኣብቲ ነገር ዘለኩም ፍልጠት ዓሚቕ እንዳኾነ ይመጽእ ድሕሪኡ እቲ ነገር ትቀሊል ይኸውን ንዓኹም ንኽተረድእዎ ንኽትገልጽዎ ንኽትሰርሕዎ ንኽትዕርዮ ኩሉ ነገር ቀሊል ይኸውን ንዓኹም ማለት እዩ the same thing እንድሕር ኣብ ነፍስኹም ኢንቨስቲጌትኩም እስኹም ክትዓብይኹም እስኹም ድሕር ዓብይኹም ከዓ ውፅኢትኩም ክዓቢ ወላ ሓንቲ ዘጋጩ ነገር ይብሉ እዚ ሕጊ እዩ ናይ ተፈጥሮ ሕጊ እዩ እቲ እስኹም ዝኾንኩምዎ ውፅኢት እዚ ፕራክቲካሊ ኣብ ህይወተይ ዝረኣኽዎ እየ ዝነግረኩም ዘለኹ እስኹም ምስ ዓበኹም እቲ እስኹም ዝበፃሕኩምዎ ለቨል ከዓ ኣብ ህይወትኩም ውፅኢት ኮይኑ ክግለጽ እዩ እንተዘይ ኮይኑ እስኹም ዘይበፃሕኩምዎ ለቨል ውፅኢት ክመፅእ እንድሕር ጀሚሩ ዋላ እንተመፀ ኣይፀንሕን እዩ ክትሕዝዎ ይትኽእሉን ኢኹም ዋይ ብቕዓት ዓቕሚ ናብኡ ዝበፅሐ ስለዘይብልኩም ስለዚ ኩሉ ግዜ ክትፈልጥዎ ዘለኩም ኣብ ነፍስኹም ኢንቨስት ትገብሩ ኣለኩም እዚ ሕጂ ዘለኩም ለቨል ነዚ ሕጂ ዘለኩም ውፅኢት ኣምፂልኩም ኣሎ ነዚ ሕጂ ትረኽብዎ ዘለኹም ውፅኢት ኣምፂልኩም ኣሎ ካብዚ ሕጂ ትረኽብዎ ዘለኹም ንላዕሊ ዝሓሸ ውፅኢት ሪዛልት ወይ ከዓ ዝሓሸ ኣታዊ እንድሕር ትደልይኹም መጀመርያ ይቕየር ዘለዎ እቲ ናትኩም መንነት እቲ ናትኩም ፍልጠት ዓቕሚ ብቕዓት ይቕየር ዘለዎ ኣብኡ ዝስርሑ እቲ ውፅኢት ኣውቶማቲካሊ ባዕሉ ምዝ ዘለኹም መንነት ምስ ዓበየ ባዕሉ ማች ክገብር ወይ ከዓ ምስኡ ለቨል ክገብር ባዕሉ እስኹም ኣብ ዝስርሑ ንዑ እቲ ሪዛልት ባዕሉ ምስኡ ለቨል ማች ክኸውን እዩ እዛ ቪድዮ እዚኣ ፈቲኹም ክትኮን ተስፋ ገብር እዚ ኮንተንት እዚ ድሕር ትፈትዎ ኣለኹም ላይክ ሼር ሰብስክራይብ ምግባርኩም ኣይትረስዑ ኣብ ቀፃሊ ክንራኸብ ኢና